بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኩላ ግዜ ደጋጊምና እንመሃሮ፣ ደጋጊምና እንዘኻኸረሉ እቲ ኣገዳሲ ዝኾነ ኣስተምህሮና ብኡ ክንቅጽል ኢና። ونسأل الله عز وجل أن يوفقنا። ረቢ ድማኒ ኣብ ተውሒድ ቀጥ የብለና። ምኽንያቱ እቲ ፍቅህል ኣክበር ዝበሃል እቲ ዝዓበየ ኩላ ግዜ ተስፋ ንገብረሉ ናብ ረቡና ዓዘ ወጀል እታ ኢማን እያ። ሙእሚን ወይ ድማኒ ብረቢ ዝኣመነ፣ ብረሱል ዓለይሂ ሰላቱ ወሰላም ዝኣመነ፣ ብጀካ ረቢ ስብሓነሁ ወተዓላ ተዘይኮይኑ፣ ሓደ ኣላህ ስብሓነሁ ወተዓላ ንዑ ጥራሕ እዩ እቲ ዒባዳ ዝግባእ፣ ብጀክኡ ካሊእ ዒባዳ ዝግብኦ የለን ኢልካ፣ ከምኡውን ብሪሳለት ነቢይ ሰለላሁ ዓለይሂ ወሰለም፣ ብረሱል ኣሚንካ፣ ብመንገዲ ረሱል ትጓዓዝ እንተ ደኣ ኮይንካ፣ ልዕሊ ኩሉ እተን ተስፋ ዘለወን ዓመል እንታይ እያ? ኣልኢማኑ ቢላህ ማለት እዩ። የውመል ቅያማ ክልተ ጉጅለ እዮም ዘለዉ፣ ሙእሚኒን፣ ገይሩ ሙእሚኒን ወይ ካፊሪን ተባሂሎም ክልተ ጉጅለ ኣለዉ። ሰብ ኢማን ገለገለ ኣበራት ዘለዎም፣ ዘንብታት ዘለዎምን ክርከቡ ክእሉ እዮም። ነዓም፣ ወዲ ሰብ ኩሉ እብኒ ኣደም ኸጣእ እዩ። ላኪን ሽርኪ ስለ ዘይገበሩ፣ ኣብታ ላኢላሃ ኢለላህ ሙሓመድ ረሱሉላህ፣ ኣብታ ተውሒድ ቀጥ ስለ ዝበሉ፣ ምስ ፈሪቅ ኣልኢማን እዮም ደለዉ። እቶም ፈሪቅ ኣልኩፍር ደለዉ፣ እዚኣቶም ኣዕማል ናቶም ወላ ክንዲ ጎቦታት ድኸውን ኸይር ተሰርሑ፣ ረቢ ኣይቅበሎን እዩ፣ ሊኣኑ ብሽርኪ ስለ ዝወደቑ። ሙእሚን ላኢላሃ ኢለላህ ሙሓመድ ረሱሉላህ ዝበለ ግን፣ እዚ ኣዕማል ናቱ ኣይጠፍእን እዩ። እወ፣ ዘንብታት ገይሩ ነይሩ፣ በዘን ዘንቢ እዚአን ክተሓዝ እዩ። ምናልባሽ እውን ይቕጻዕ፣ ላኪን መጨረሽኡ ጀና ኣቱ ማለት እዩ። ሊኣኑ በዓል ኢማን እዩ። ኣልኢማን ሃዛ ሁወ ልኸይር። እቲ ዝዓበየ ረብል ዓለሚን ዝዓደለና ኣብዚ ዱንያ እዚ እንታይ እንተ ደኣ ተባሂሉ፣ ኒዕመት ልእስላም ወኒዕመት ልኢማን እዩ። እሞ ነዛ ኒዕማ ናይ ተውሒድ እዚኣ ንኸይትንካእ፣ ንኸይትባላሸወና፣ ኣብ ሽርክ ንኸይንወድቕ፣ ናብ ሽርክ ድወስድ ከ እንታይ እዩ እንዳበልና፣ ካብቲ ናይ ሽርክ ዘሎ ካብኡ ክንርሕቕ፣ ኣብታ ተውሒድ ኣብኣ ቀጥ ክንብል እዩ ዘለና ማለት እዩ። እሞ ንተውሒድ እንታይ ማለት እዩ ፈድሉ፣ እንታይ ማለት እዩ ከ ተውሒድ ድብል ኣብ ዝሓለፈ ብዙሕ ኣስተምህሮታት ወሲድና ኢና። ሕጂ በጺሕናዮ ዘለና ኣርእስታት ድማ ነታ ተውሒድ ደበላሹ፣ ረሱል ዓለይሂ ሰላቱ ወሰላም ዘጠንቀቑና ሕማቕ ዝኾነ እምነታት፣ ጌጋ ዝኾነ እምነታት ናብ ሽርክ ዝወስድ ኣሎ፣ ካብኡ ተጠንቀቑ ዝበሉና ንዑ ኢና ኣብዚ ናይ መጨረሻ ኣስተምህሮና ንሪኦ ዘለና ማለት እዩ። ሓደ ካብቲ ዑለማ ኣብ ናይ ተውሒድ ዝዝክርዎ ባብ ማ ጃአ ፊ ተንጂም፣ ብዛዕባ ከዋኽብቲ። እዚ ከዋኽብቲ እዚ ብዙሕ ነገራት ዓጃኢብ እዩ ዘለዎ ማለት እዩ። ረቢ ዝኸለቆ፣ ረቢ ዝሓበረና ኣብ ቁርኣን፣ ከምኡ ድማ ኣብ ሱና ብዛዕባኡ ኣሎ። ገለ ገለ ድማ ዘየድሊ ድማ ብኡ ተሓይዞም ድማ ናይ ጥፍኣት ናይ እምነት ዝገበሩ ድማ ኣለዉ። ኢማም ኣልቡኻሪ ኣብ ሰሒሕ ናቶም ኣብቲ ክታቦም እንታይ ዘኪሮም? ቃላ ቀታዳ ይብል። ቀታዳ ሲ ከምዚ ኢሎም። ቀታዳ ሁወ እብኒ ዲዓማ ኣሰዱሲ ኣልኢማሙ ልጀሊል ፊ ተፍሲር ወልሓዲስ፣ ሙፈሲር ቁርኣን፣ በዓል ሓዲስ ብዙሕ ድሓፈዙ እዮም። ቀታዳ እንታይ ኢሎም? خلق الله هذه النجوم لثلاث። እዘን ንጁም፣ እዘን ከዋኽብቲ እዚኣተን ንሰለስተ ነገር እዩ ረቢ ኸሊቕወን ደሎ። ሕጂ ንሰለስተ ነገር እዩ ክብሉ ከሎ፣ ኩሉ ካብ ቁርኣን ካብ ሱና ተመርኪሶም ማለት እዮም። ሊኣኑ እዞም ቀታዳ እዚኦም ዓብይ ሰብ፣ ብዙሕ ተፍሲር ዘለዎም፣ ኣብ ናይ ተፍሲር ካብ ሰሓባ ዝወሰዱ፣ ከምኡ ናብ ሓዲስ ብዙሕ ጻዕሪ ዘለዎም እዮም። እዘን ከዋኽብቲ ኣብ ቁርኣንን ኣብ ሱናን እንተ ደኣ ተመሊስና ርኢናየን፣ ረበል ዓለሚን ንምንታይ ኸሊቕዎ? ካብቲ ሕክማ ናቱ ረቢ ዝነገረና ንሰለስተ ነገር እዩ ይብል። ኣወለን ዚነቱን ሊሰማእ፣ መልክዕ ናይ ሰማይ እዩ። ከምዚ ዕንቁታት ተሰኺዑ ተሰኺዑ ዘሎ ዝበለ ጸልማት ክትሪኦ እንከለኻ በብዓይነቱ ገሊአን ተኣኪበን ገሊአን ፋሕ ኢለን በብዓይነቱ ቅርጽታት ዘለዎ ትሪኦ። እዚ ዚና ሊሰማእ እዩ፣ መልክዕ ናይ ሰማይ እዩ ሓደ። ካልኣይ ርጁመን ሊሸያጢን፣ ዳርባ ኮይኑ ንሸያጢን ዝውርወር ኣሎ ካብኡ፣ ርጁመን ሊሸያጢን። ሳልሳይ ወዓላማት ዩህተዳ ቢሃ፣ ምልክት ኮይነን ደቂ ሰባት መንገዲ መሐበሪ ይኾንኦም። ብፍላይ ኣብ ባሕሪ፣ ጎቦ ደይብሉ ወይ ኣብ በረኻ፣ ጻሕ ድበለ እንተ ደኣ ኮይኑ ለይቲ ድጓዓዙ በየናይ እያ ናብ ሰሜን ደላ ናብ ምዕራብ ደላ ሪኦም መንገዲ መሐበሪ ኾኖም። ዓላማት ዩህተዳ ቢሃ፣ መንገዲ መሐበሪ፣ እዚ ሰለስተ እዚ ኣለዎ። ፈመን ተኣወለ ገይረ ዛሊክ፣ ካብዚ ወጻኢ ካሊእ ክፍልሰፍ ዝደሊ ግን፣ ኣኽጠኣ ወኣዳዓ ነሲበሁ፣ ተጋግዩ ኣሎ፣ ነሲብ ዕድል ናቱ እውን የጥፍእ ኣሎ። ምኽንያቱ እዘን ከዋኽብቲ እዚኣተን፣ ይሂ እገለ ኮኾብ ክትወጽእ እንከላ ከምዚ እዩ ዝርከብ፣ ኣብዛ ወርሒ እዚኣ ኮኾብ ክትወጽእ እንከላ እንተ ደኣ ተመርዒኻ ከምዚ ትረክብ ኢኻ፣ እንተ ደኣ ቆልዓ ተወሊዱ፣ ርሑስ እዩ ዝኸውን ኢልካ ምስ ካሊእ ዘየድሊ እንተ ደኣ ኣተሓሒዝካዮ ግን፣ ፈመን ተኣወለ ገይረ ዛሊክ ኣኽጣእ፣ እዚ ጌጋ እዩ፣ ወኣዳዓ ነሲበሁ፣ ነሲብ ዕድልካ ተጥፍእ ኣለኻ ማለት እዩ። ረቢ ዘይገበሮ፣ ረቢ ዘይበሎ ትብል ኣለኻ። ወተከለፈ ኣው ወትኩሊፈ ማ ላ ዒልመ ለሁ ብሂ፣ ዕልሚ ዘይብሉ ኣብ ዘየድልዮ ኣብ ዘይዓቕሙ ድማ ኣትዩ ኣሎ ማለት እዩ ይብል። ኢዘን ኣላሁ ዓዘ ወጀል እዘን ንጁም እዚኣተን፣ እዘን ከዋኽብቲ፣ ነዚ ሰለስተ ሕክማ እዩ ዝኸሊቕዎ ደሎ። ዚና ሊሰማእ። ምኽንያቱ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ወለቀድ ዘየና ሰማኣ ዱንያ ቢመሳቢሕ ኢሉ። በዚ፣ ለቻቺ ዝመስል መብርሂ ዝኾነ ብኡ ጌርና ኣመላኺዕናያ ሰማይ ኢሉ። ሊኣናሃ ሱሩጅ ትበርሃ ተተላእላ የንጸባርቕ እዩ። ከምኡ እውን ረቡና ዓዘ ወጀል እንታይ ኢሉ? ኢና ዘየና ሰማኣ ዱንያ ቢዚነትን ልከዋክብ ኢሉ። ግብ ድበለ ጸላም ጥራሕ ጸልማት ኣይኮንካን ትርኢ፣ ንላዕሊ መሰማዕድኻ በብዓይነቱ መልክዕ ዘለዎ፣ ቅርጽታት ኢኻ ትርኢ ዘለኻ። ኢዘን ዚና ሊሰማእ፣ ወለቀድ ዘየና ሰማኣ ዱንያ ቢመሳቢሕ ኢሉ ረቡና ዓዘ ወጀል። ከምኡ እውን ካልኣይ ርጁመን ሊሸያጢን፣ ንሸያጢን ዳርባ ኮይኑ ድማ ተወርዊሩ ተወንጭፉ ድማ ዝሃርም ኣሎ። ወዛሊካ ሊኣነ ሸያጢን ይሓዊሉነ ኢስቲራቅ ሰምዕ ሚነል መላኢከቲ ፊ ሰማእ። ኩላ ግዜ እዞም ሸያጢን እዚኣቶም ንላዕሊ ሰማይ ይድይቡ፣ መላኢካ ናይ ረቢ ኣዋምር ክመጽእ እንከሎ፣ ክዛረቡ እንከለዉ፣ ካብኡ ክሰምዑ ካብ መላኢካ ይድይቡ እዮም። ኩላ ግዜ ይፍትኑ እዮም። ወያእቱና ቢማ የስተሪቁነሁ ኢለል ኩሃን ሚን በኒ ኣደም። ምኽንያቱ ካብ በኒ ኣደም፣ ካብ ደቂ ሰባት፣ ነቶም ኣጅናን ብዙሕ ነገራት ሕራይ ኢሎም ተማእዚዞም ስለ ዝሰርሑሎም፣ እዞም ኣጅናን ድማ ይኸድምዎም። ካብቲ ኺድማ ዝገብርዎም ኣብ ሰማይ ተወንጭፎም ንላዕሊ ደይቦም፣ ጠብዓን ረቂቕ ዝኾነ ፍጥረት፣ ዝሃቦም እዮም እዚኣቶም፣ እቶም ፍጡራት፣ እዞም ኣጅናን ይድይቡ እሞኒ፣ ካብኡ ገለ ወረታት ሒዞም መጺኦም ነቲ ጠንቋላይ ይህብዎ ማለት እዮም፣ ይነግርዎ። ንሱ ኸኣ ምስ ተዛረባ ድማ፣ ሰብ ድማ ርኢኻ እንዶ ከምታ ዝበላ ኮይና እንዳበለ ድማ ፊትና ኸውን ማለት እዩ። ኢዘን ወላኪን ኣላህ ጀለ ወዓላ ሓፊዘ ሰማእ ቢሃዚህ ሽሁብ። እዞም ኣጅናን ኩላ ግዜ ኣብኡ እንዳተወንጨፉ ብኸይዶም ብዙሕ ነገራት ክሰምዑ እዮም ዝደልዩ። እዘን ሽሁብ እዚኣተን ድማ፣ እዘን ከዋኽብቲ ድማ እንዳተወርወራ ድማ፣ ፈቱሕሪቁ ሃዘል ማሪድ ፈቱህሊኩሁ፣ ንገሊኦም ትቐትሎም፣ ተሕርሮም ማለት እዩ። ላኪን ኹሱሰን ነቢይና ሙሓመድ ዓለይሂ ሰላቱ ወሰላም ነቢ ኮይኖም ቢዕሳ ምስ መላኢካ ጅብሪል መጺኡ ዋሒ ምስ ኣውረደሎም፣ ከምቲ ናይ ቀደም ከም ድላዮም ዝውንጨፍዎ ዝነበሩ እዞም ኣጅናን ንሰማይ ምኻድ ብዙሕ፣ እንዳተወርወረ እዚ ከዋኽብቲ ክኸልክሎም ጀሚሩ። ሓታ ተገሪሞም፣ ባ፣ እዚ ኩሉ ዓመታት ንኸይድ ኔርና፣ ብዙሕ ክንድዚ ብተኻእለ መጠንሲ ገለ ገለ ንሰርቕ ኔርና፣ ንሰምዕ ኔርና ኢሎም። ሎሚ ግን እንታይ እዩ ተረኺቡ ኢሎም። እንታይ ኣብዚ መሬት እዚ ገለ ነገር ዶ ተረኺቡ ኢሎም። ከምቲ ረቡና ዓዘ ወጀል ኣብ ቁርኣን ዝነገረና እንታይ ኢሉ? ወኣና ኩና ነቅዑዱ ሚንሃ መቃዒዳ ሊሰምዕ። ቀደም ክንሰምዕ ኢልና ኣብኡ ኮፍ ንብል ኔርና። ፈመን የስተሚዕ ልኣና የጅድ ለሁ ሽሃበን ረሰዳ። ሕጂ ግን ክንሰምዕ እንተደለና እንዳተወንጨፈ እዚ ከዋኽብቲ ምስማዕ ከሊኡና። ወኣና ላ ነድሪ ኣሸሩን ኡሪዳ ቢመን ፊል ኣርዲ ኣም ኣራዳ ቢህም ረቡሁም ረሸዳ። እንታይ እዩ ተደልዩ ደሎ? ኣይፈለጥናን ኣለና ኢሎም። أشر أريد بمن في الأرض፣ ኣብ መሬት ገለ ነገር ሕማቕ ድዩ ክርከብ ኮይኑስ፣ أم أراد بهم ربهم رشدا፣ ወላ ረቦይ ረበል ዓለሚን ሲ ገለ ኸይር ዝደለየሎ እዩ ኢሎም። ጠብዓን ኣብዚ لا ندري أشر أريد بمن في الأرض ኢሎም። ረቢ ሲ ሸሪ ድዩ ደልዩ ኢሎም፣ እቲ ሸር ናብ ረቢ ኣየጸግዕዎን። ሓደ ካብቲ ኣደብ ማለት እዩ። نعم خيره وشره من الله تعالى፣ ላኪን ኩላ ግዜ እቲ ሸር ናባኻ፣ ናብ ነፍስኻ፣ ናብ ሸይጣን፣ ናብ ካሊእ ኢኻ ተጸግዖ ዘለካ። ولذلك وأنا لا ندري أشر أريد بمن في الأرض፣ ኣብ መሬት ገለ ሕማቕ ድዩ ክመጽእ ኮይኑስ፣ أم أراد بهم ربهم رشدا፣ ወላ ረቢ ገለ ኸይር ከውርደሎም ደልዩ ኢሎም ተዛሪቦም። استغربوا هذه الحراسة፣ ምኽንያቱ ከምቲ ናይ ቀደሞም ኮይኑ ኣይጸንሖምን ማለት እዩ። እዘን ከዋኽብቲ እዚኣተን ሓደ መልክዕ ናይ ሰማየን፣ ካልኣይ እውን እንዳተወንጨፋ እውን ነቶም ኣጅናን ድማ ይሃርምኦም ማለት እዩ። ሳልሳይ ድማ علامات يهتدى بها፣ ምልክት ንደቂ ሰባት ክጓዓዙ እንከለዉ ድማ ምልክት ይኾንኦም ኣለዋ። ምኽንያቱ እዚኣ ናይ ሰሜን እያ፣ እዚኣ ናይ ምዕራብ እያ ኢልካ ዶ ትፈልጣ? እቲ መንገዲ ናበይ ሒዝካ ትኸይድ ከም ዘለኻ ሓበሬታ ኮነኻ ማለት እዮም። ولذلك ربنا عز وجل እንታይ ይብል? وألقى في الأرض رواسي أن تميد بكم وأنهارا وسبلا لعلكم تهتدون ኢሉ። ብድሕሪ እንታይ ኢሉ? وعلامات وبالنجم هم يهتدون። ኣብ መሬት ክትጓዓዝ እንከለኻ ረብል ዓለሚን ሩባታት ገይሩሎ፣ ጎቦታት ገይሩሎ። በታ ገለ ሩባ ጌርካ ብኣ ወሰን ወሰን ጌርካ ኣብታ ቀራና ምስ በጻሕካ በዚኣ ጌርካ ኺድ ትብል ማለት እዩ። ናይ መሬት መሐበሪ ኣለካ ማለት እዩ። እንተ ደኣ ኣብ በረኻ ኮይንካ ወይ ኣብ ባሕሪ እንተ ደኣ ኣለኻ ኮይንካ ኸኒ፣ وعلامات وبالنجم هم يهتدون። በተን ከዋኽብቲ ጌርካ ድማ መሐበሪ ኮይነናኻ ማለት እየን። إذن فالله جعل للمسافرين علامات፣ ነቶም ሙሳፊሪን ነቶም ገየሽቲ ምልክታት ብዙሕ ገይሩሎም ረቡና ዓዘ ወጀል ማለት እዩ። يستدلون بها في الأرض፣ ኣብ መሬት ድሕበሩሉ ገይሩሎም፣ ብጎቦታት ድዩ፣ ከምኡ ድማ ሩባታት ድዩ፣ ብኡ ጌርካ መንገድኻ ትፈልጥ ማለት እዩ። ኣብ ሰማይ ድማ ወርሒ ኣለካ፣ ጸሓይ ኣላትካ፣ ከምኡ ድማ ከዋኽብቲ ኣለዋ። ጸሓይ እንተ ደኣ ክትበርቕ ሪኻያ እምበኣር ምብራቕ በየን ምዃኑ ፈሊጥካ፣ ምዕራብ በየን ፈሊጥካ፣ ኣቕጣጫኻ ፈሊጥካ ኣለኻ ማለት እዩ። ከምኡ እውን ወርሒ፣ ከምኡ ድማ ከዋኽብቲ ማለት እዩ። إذن فالناس يستدلون بسيرهم في الطرق። ኣብ መንገድኻ እምበኣር ብአን እንዳገበርካ ተመሪሕካ ትኸይድ ኣለኻ ማለት እዩ። ብሓደ ወገን ድማ ሰሜንን ደቡብን ኩሉ እንተ ደኣ ፈሊጥካ ድማ ቂብላ እውን በየን ከም ደሎ ድማ ትፈልጥ ኣለኻ ማለት እዩ። ከምኡ እውን ወርሒ ትወፀሉ መዓስ እዩ ፈሊጥካ ድማ ብኡ ወርሒ ናይ ረመዳን፣ ወርሒ ናይ ተን ሙሓረም ሰፈር ኢልካ ድማ ትቆፅረሉ ማለት እዩ። እዚ ኩሉ እዚ ሓበሬታታት ረቢ ዝገበሮ እዩ። فهذا من حكمة الله سبحانه وتعالى من خلق هذه النجوم። እዘን ከዋኽብቲ እዚኣተን እምበኣር እዚ ዓይነት እዚ ዕላማ፣ እዚ ዓይነት እዚ ሕክማ ደለወን እዩ። خلقها الله لهذه النجوم። أما من أراد أن يزيد፣ ካብዘን ሰለስተ እዚኣተን ወፂኡ ካሊእ ነገር እንተ ደኣ ከምፅእ ደልዩ ግን፣ فمن تأول غير ذلك ኢሉ፣ ካብዚ ወፃኢ أخطأ፣ ተጋግዩ ኣሎ ማለት እዩ። لأن الله لم يخلقها لهذا፣ ንኻሊእ ዕላማ ረቢ ይኸለቀልናን እተን ንዓና ዘድልያና ነዚኣን ነዚኣን ኢሉ ነጊሩና ኣሎ ማለት እዩ። لأنه أراد أن يحملها شيئا لم تخلق من أجله፣ ንኻሊእ ደይተኸለቀትሉ ከተምጽእ እንተ ደኣ ኮይንካ ኣብ ጌጋ ክትወድቕ ኢኻ። كأن يعتقد فيها أنها تدل على حوادث الأرض፣ ገለ ኮኾብ ወፂኣ ኣላ ኣብ መሬት ከምዝን ከምዝን ክርከብ እዩ። ክንደይ ዓመታት ከምኡ ተባሂሉ ማለት እዩ። ኣብ 1999 ምስ ኮነት እታ ኮኾብ ከምዚ ኢላ ቀሪባ ኣላ፣ ዓለም ኩላ ከምዚ ክትከውን እያ፣ ከምዚ ክበሃል እዩ እንዳበልካ ዘየድሊ ነገራት ብዙሕ ነገራት ተባሂሉ ኩሉ ድማ ሓሊፉ ማለት እዩ። ወይ ድማ ገለ ኮኾብ ክትወፅእ እንከላ ሽዑ እዩ ማይ ድመፅእ፣ ወይ ገለ ኮኾብ ወፂኣ ኣላ ሓደ ዓብይ ሰብ ክውለድ እዩ፣ ወይ ዓብይ ሰብ ክመውት እዩ እንዳበልካ ረብል ዓለሚን ዘይገበሮ ሰበብ ጌርካ ከተተሓዞ፣ እዚ ሓደ ካብቲ ክልኩል ዝኾነ ኣብ ዘይተደለየ ትምህርቲ ትኣትዎ ዘለኻ ማለት እዩ። والنجوم لا تدل على هذا፣ ንክኽለቕ ምዃኑ ፉላን፣ ወይ ድማ እገለ ክመውት ምዃኑ፣ ወይ ድማ ናይ ማይ ንሳ እንተ ደኣ ወፂኣ ግድን ማይ ክርከብ እዩ ዝበለና ነገር የለን ማለት እዩ። ولذلك እዚ تكلف ما لا علم له به ዝበሃል እዩ ማለት እዩ። وكره قتادة፣ ቀታዳ እዚ ዓለም እዚ ክንዝክሮ ዝጸናሕና። ተዓሉም መናዝል ልቀመር፣ እዚ ናይ ከዋኽብቲ ትምህርቲ ጽሉእ እዩ ኢሉ ይጸልኦ ነይሩ ማለት እዩ። ወለም ዩረኽስ እብኑ ዑየይና ፊሂ፣ ከምኡ እውን ካልኦት ዓበይቲ ዓበይቲ ዑለማ እዚ ናይ ከዋኽብቲ ትምህርቲ እዚ ግደፍዎ፣ ጥቕሚ የብሉን ይብሉ ነይሮም ማለት እዮም። ወመናዝል ልቀመር፣ እዚ መናዝል ልቀመር ማለት እታ ወርሒ ቦታታት ኣለዋ ማለት እዩ። እቶም ኣጸቢቖም ንዕኡ ዘስተባህሉሉ፣ ብኡ ገይሮም እውን መንገድታት ዝሕበሩ ብዙሕ ነገራት ትምህርቲ እውን ኣለዎ ማለት እዩ። መናዝል ልቀመር ኣለቲ የንዚሉሃ ፊ ሻህር፣ ኣብ ወርሒ፣ እዛ ወርሒ እዚኣ ነናታ ቦታ ኣለዋ ማለት እዩ። 28 ቦታ ኣለዋ። 14 ምን ጅሃት የማንያ፣ ብወገን የሚን፣ ብናይ መካ ማለት እዩ። ጅሃ ብየማናይ ወገን ኣሎ። ብኡ መገምገሚ ገይሮም ብወገን የማን 14 ቦታ ኣለዋ፣ 14 ቦታ ኣለዋ። ብወገን ሻም ድማኒ 14 ኣለዎ። ኩሉ 28 ይኸውን ኣሎ ማለት እዩ። ኣብ ኩሉ ለይቲ ድማኒ ትኣትወሉ፣ ትበጽሓሉ ቦታታት ኣሎ። ኣብ ወርሒ ኣበይ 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 ትበጽሕ መፍለጢ ኣለዎ ማለት እዮም። ኩሉ መንዚላ 13 የውመን፣ ኣብ ሓንቲ 13 መዓልቲ ትጸንሕ፣ ኣብቲ ሓደ ከምኡ ትጸንሕ፣ ከምኡ እንዳበለት ትኸይድ ማለት እዩ። ንኹሉ ድማኒ ኣስማት ኣለዎ። እዘን፣ እዚ ዓይነት እዚ ኣብ ዑለማእ ክልተ ነገር ኣሎ ማለት እዩ። ከም በዓል ቀታዳ፣ ዑየይና ዝተባህሉ ዓበይቲ ዑለማእ እዮም። እዚታት እዚ ናብ ሕማቕ ዝወስድ ወይ ድማ ናብ ዘይተደለየ ንኸይወስድ ኢሎም ዝኽልክሉ ኣለዉ ማለት እዮም። ገለ ዑለማእ ድማ ኣለዉ፣ ላ ባእስ፣ ጸገም የብሉን ይብሉ። ምኽንያቱ ዩሰማ ብዕልሚ ተይሲር ይብልዎ፣ ተሲር ይብልዎ፣ ዕልሚ ተሲር። እንታይ ማለት እዩ? መንገዲ ትፈልጠሉ፣ መዓስ እያ ትወፅእ፣ ኣበየናይ እዘን ከዋኽብቲ እዚኣተን ምልክት ይህባኻ፣ ክረምቲ ይቐርብ ከም ደሎ፣ ሓጋይ ይቐርብ ከም ደሎ፣ ከም ሓበሬታ ጥራሕ ጌርካ ትወስዶ እንተ ደኣ ኮይንካ፣ ንሳተን እየን ዝህባ፣ ንሳተን እየን ዝኸልኣ ዝብል እምነት ዘይብልካ እንተ ደኣ ኮይኑ፣ እዚ ይፍቀድ ይብሉ ማለት እዮም፣ ገለገለ ዑለማእ ማለት እዮም። ኢዘን ገለሎ ጠብዓን ሙሓረም ድኾነ፣ እቲ ሙሓረም እንታይ እዩ? ካሰተን ኣብ ግዜ ሰይድና ኢብራሂም ድነበሩ ኣሳቢኣ ዝተባሃሉ ከዋኽብቲ እዮም ድግዝኡ ነይሮም። ጨሪሶም ኻላስ ንሰን እየን ኩሉ ነዚ ዓለም እዚ ዘካይድኦ ኢሎም ከዋኽብቲ ብስእሊ ገይሮም ኣብ ገዛውቶም፣ ከምኡ ድማ ንሳ ክትወፅእ እንከላ እታ ኮኸብ እቲኣ ፍሉይ ቦታ ኣለዋ፣ ንዓኣ ድማኒ ፍሉይ ዒባዳ ይገብሩላ። እዚ መንገዲ ናይ ኩፍሪ ናይ ክሕደት ዝነበረ ማለት እዩ። ኣብ ግዜ ሰይድና ኢብራሂም ዝተለኣኽዎም ህዝቢ እዚ ዓይነት እዚ እምነት ነይርዎም። እዚ እቲ ሓደ ካብቲ ካብ ኢማን ደውፅእ ማለት እዩ። ካልኣይ ድማ ኣላ ያዕተቂድ ኣነሃ ህየ ለቲ ቱሕዲስ ሃዚህ ልሓዋዲስ ወላኪን ያዕተቂዱ ኣነሃ ሰበብ ልተእሲር። ላ ረቢ እዩ ዝውድኦ ኩሉ ነገር ይብሉ። ላኪን እዞም ካልኣይ ደረጃ ማለት እዮም። እንታይ ይብል? እዚኣ ክትወፅእ ከላ ግን ናይ ግድን ማይ ክርከብ ይብል ማለት እዩ። ላ እስኻ ከምኡ ክትብል የብልካን። እዚ ሓበሬታ ጥራሕ ጌርካ ወዳእዮ ኢኻ። ንሳ ወፂኣ ከላ እውን ማይ ዘይርከበሉ እዋናት ኣሎ ማለት እዩ። ወይ ድማ ንፋስ ዘይቅየረሉ እውን ኣሎ። ኢዘን ረበል ዓለሚን ካብቲ ኸሊቕዎን ዘሎ፣ ካብቲ ሓበሬታ ኣብ ቁርኣን ኣብ ሱና ዓንቶ ኣቐድም ኣቢልና ዝጠቐስናዮ፣ ካብኡ ንላዕሊ ክትሓሊፍካ ኣብ ካሊእ ምስ ናይ ደቂ ሰባት እገለ ኣበየናይ ወርሒ ኢኻ ተወሊድካ፣ ኣብ ከምዚ ወርሒ እዚ እገለ ኮኸብ ትወፀሉ እዩ፣ ንስኻ ሃፍታም ክትከውን ኢኻ፣ ኣብ ከምዚ ወርሒ ዲኻ ተወሊድካ፣ እወ እስኻ እምበኣረይ ከምዚ ክትከውን ኢኻ እንዳበሉ ደተሓሐዝዎ ዘለዉ፣ እዚ ናብ ሽርክ ዝወስድ መንገዲ እዩ ማለት እዩ። ኢዘን እዚ እዩ እቲ ዝፅላእ ዘሎ። ብኸምኡ እዮም ድማ እዚ ናይ ከዋኽብቲ ትምህርቲ ኣብዚ ናይ ተውሒድ እዚ ድዝክርዎ። ምኽንያቱ ኣብ ዘየድሊ እምነት ስለ ዝወስደካ። እዘን ከዋኽብቲ እዚኣተን ረበል ዓለሚን ዝኸለቐን ማእሙሪን እየን። ንሳተን ባዕላተን ድፍጽምኦ የብለንን ማለት እዩ። ኢዘን ካሊእ እውን ኣብዚ ባብ እዚ፣ ኣብዚ ርእስቲ እዚ ዑለማ ድዝክርዎ ሓዲሰ ነቢ ዓለይሂ ሰላቱ ወሰላም ኣለዚ ረዋሁ እብኒ ሕባን ፊ ሰሒሕሂ ዓን ኣቢ ሙሳ ቃል ቃለ ረሱሉላሂ ሰለላሁ ዓለይሂ ወሰለም። ነቢይና ሙሓመድ ዓለይሂ ሰላቱ ወሰላም ከምዚ ኢሎም፣ እንታይ ኢሎም? ሰላሰቱን ላ የድኹሉነ ልጀና፣ ሰለስተ ተግባራት ድፍጽሙ ጀና ኣይኣትዉን እዮም ኢሎም። ሙድሚኑ ኸምር፣ መስተ ኩላ ግዜ ኢድማን ድገብር፣ ደዘውትር፣ ደየቋርጽ፣ ዘይትቡት፣ ኢድማን ድገብር፣ ተኸታቲሉ ድሰቲ ሰብ ላ የድኹሉ ልጀና። ወቃጢዑ ረሒም፣ ቤተሰቡ ዝቖረጸ። ከምኡ ድማ ወሙሰዲቅ ብስሕር፣ ብስሕር ደኣምን ዝኾነ ሰብ ላ የድኹሉ ልጀና ኢሎም ዝብል ኣብ ሪዋየት ኣሕመድ ወእብኒ ሕባን ፊ ሰሒሒ ኣለና። ጠብዓን እዚ ሓዲስ እዚ ኣቢ ሙሳ ረዲየላሁ ዓንሁ፣ ኣቢ ሙሳ ኣልኣሽዓሪ ጠብዓን ካብቶም ፍሉጣት ዝኾኑ ካብ ደቂ የመን ዓብዪ ሰሓቢ እዩ ነይሩ። ኣቡ ሙሳ ኣልኣሽዓሪ ዝበሃል ምን ኣፋድል ሰሓባ። ሰሓባ ደረጃታት ኣለዎም። ኣቡበክር ቴልካ ቀዳምነት፣ ዑመር፣ ዑስማን፣ ዓሊ፣ ከምኡ ድማ ብሉጻት ዝኾኑ ሙበሸሪን ብልጀና ነይሮም። እዚ ኣቢ ሙሳ ኣልኣሽዓሪ ረሱል ዓለይሂ ሰላቱ ወሰላም ብዙሕ ሓላፍነት የሰክምዎ ነይሮም። ኣብ ግዜ ሰሓባ እውን፣ ኣብ ግዜ ሰይድና ኣቡበከር እውን ብዙሕ ነገራት ኸይር ይሰርሕ ነይሩ። ካብቶም ፍሉጣት ቁርኣን ልከሪም ክቐርእ እንከሎ ድምፁ ፍሉይ ዝነበረ፣ ጣዕሚ ዝነበሮ እዩ። ሓተ ነቢ ዓለይሂ ሰላቱ ወሰላም ሓደ እዋን ቁርኣን ክቐርእ ሰሚዖሞ፣ ጥዑም ድምፂ። ብድሕሪኡ ለቀድ ኡቲታ ሚዝማር ሚን መዛሚር ኣሊ ዳውድ ኢሎሞ፣ እቲ ድምፅኻ ከም ናይ በዓል ሰይድና ዳውድ ከምኡ ጥዑም ድምፂ ኣለካ ምስ በልዎ፣ ያ ረሱላላህ፣ ትሰምዑኒ ከም ዝነበርኩምሲ ፈለጥኩን እምበር ዝያዳ ከማን መጸበቕክዎ ነይረ ይብሎም ንረሱል ዓለይሂ ሰላቱ ወሰላም። ኢዘን ነቢ ዓለይሂ ሰላቱ ወሰላም እውን ብዙሕ ይንእድዎ ነይሮም። እዚ ሰሓቢ እዚ ረሱል ከምዚ ክብሉ ሰሚዐዮም ይብል። እንታይ ኢሎም? ثلاثة لا يدخلون الجنة፣ ሰለስተ ጀና ዘይኣትዉ ኣለዉ፣ ሰብ እዘን ተግባራት እዚኣተን ድሰርሑ ይብሉ ኣነቢ ዓለይሂ ሰላቱ ወሰላም። መን እዩ ተልካ? ሙድሚኑ ኸምር፣ ኸምር ኣከታቲሉ ደየቋርጽ፣ ቶባ ዘይብል ድኾነ ኣብ መስተ ዝውዕል ሰብ እንተ ደኣ ኮይኑ፣ እዚ ጀና ኣይኣትውን እዩ። ወሊዛሊክ ሽርቡል ኸምር ካብቲ ዓበይቲ ዘንብታት እዩ። ካልኣይ ከኒ ቃጢዑ ራሒም፣ ቤተሰቡ ደይበጽሕ ዝኾነ። ጠብዓን ብወገን ኣቦኻ ድዩ ብወገን ኣዴኻ ድዩ ዋጅብ ዝኾነ ቢሩል ዋሊደይን ኣለና። ወረቡና ዓዘ ወጀል واعبدوا الله ولا تشركوا به شيئا وبالوالدين إحسانا وبذي القربى ኢሉ። ቤተሰብ፣ ቤተ ዘመድ ክትበጽሕ፣ እዚ ሓደ ካብቲ መሰረት ናይ እስልምና እዩ ማለት እዩ። ካብቲ እስልምና ድእዘና እዩ። ወሊዛሊክ ረቡና ዓዘ ወጀል እውን ኣብቲ ናይ ሰደቃ እውን እንታይ ኢሉ? وآت ذا القربى حقه፣ ቤተሰብ ዝምድና ዘለዎም ሓቂ ናታቶም ሃቦም ኢኻ፣ ያዕኒ ደረጃ ከም ዘለዎም ማለት እዩ። ኢዘን ቃጢዕ ራሒም እንድሕር ደኣ ኮይኑ፣ ሲለት ራሒም ዘይብሉ እንተ ደኣ ኮይኑ፣ لا يدخل الجنة ኢሎም ነቢ ዓለይሂ ሰላቱ ወሰላም። ከምኡ ድማ ومصدق بالسحر ኢሎም። ሙሰድቅ ብስሕር፣ ብስሕሪ ዝኣምን ዝኾነ። هذا هو محل الشاهد ድማ ሙሰድቅ ብስሕር። ምኽንያቱ እቶም ሰሓርቲ ምስ ምንታይ ኣተሓሒዞም እዮም ስሕር ድገብሩ እንተ ደኣ ኢልካ፣ ምስዘን ከዋኽብቲ ማለት እዩ። ከዋኽብቲ ንዓኣ ክትወጽእ እንከላ፣ ኩላ ግዜ እውን እቶም ስሕሪ ዝገብሩ እውን ክሰርሑ እንከለዉ ምልክት ናይ ኮኸብ ይገብሩ፣ ኣብኡ ቁጽርታት ይገብሩሉ። እቲ ቁጽርታት ዝገብርዎ ኩላ ግዜ ከተን 28 ዝበልናየን ናይ ከዋኽብቲ ዝኣትዋሉ ዝወጻሉ፣ ምስኡ ኣተሓሒዞም ቁጽርታት ኣለዎም ዝሰርዕዎ ማለት እዮም። ምስታ ቁጽሪ 1 ሙምኪን 28 ይገብሩላ፣ ምስታ ቁጽሪ 2 ገለ 29 ይገብሩ። ከምዚ ገይሮም ቁጽርታት ገይሮም ሽምካ ሓቲቶም፣ ሽም ኣዴኻ ሓቲቶም ከምዚ ክትከውን ኢኻ ዝብሉ ማለት እዮም። ኢዘን ሙሰድቅ ብስሕር እዚ لا يدخل الجنة። ምኽንያቱ ምስ ከዋኽብቲ ደተሓሕዝ ርዝቂ ይኹን ዕድመ ናይ ሰብ ይኹን ደተሓሕዝ ጉዳይ የብሉን። ከምቲ ዝረኣናዮ ረበል ዓለሚን እዘን ከዋኽብቲ እዚኣተን ኸሊቕወን ደሎ ንምልክትን ከምኡ ድማ መልክዕ ናይ ሰማይን ከምኡ እውን ርጁም ናይ ሸያጢን፣ መግረፍቲ ናይ ሸያጢን ኢሉ ዝኸልቆ ደኣ እምበር ሓድሽ ነገራት የለን። ኢዘን ሓድሽ ነገር ከምጽእ ዝደሊ በዘን ከዋኽብቲ ገይሩ እሂ ከምዚ ኢኻ ተወሊድካ ምስዛ ኮኾብ እዚኣ ኢኻ ኢሉ ምስኡ ደተሓዝ እንተ ደኣ ኮይኑ፣ እዚ እሙር ናይ ጃሂልያ ናይ ድንቁርና እዩ። ካብ እስልምና ኣውጺኡ ናብ ሽርክ ዝመርሕ እዩ። እዘን ከዋኽብቲ እዚኣተን ኣብ ርዝቂ ይኹን ኣብ ዕድመ ናይ ሰብ ይኹን ኣብ ነሲብ ይኹን ወላ ሓንቲ ዓላቃ የብለንን። ወዲ ሰብ ኩላ ግዜ ናብ ረቢ ስብሓንሁ ወተዓላ ጥራሕ እዩ ክጽጋዕ ዘለዎ። ረበል ዓለሚን እዩ ኻሊቅ ልኣሽያእ፣ ንሱ እዩ ድማ ኩሉ ሸይ ዝቕድሮ፣ خيره وشره من الله تعالى እዩ። በዞም ሰሓርቲ ድዮም ከምዚ ክትከውን ኢኻ ወይ ከምዚ ክገብሩ እዮም ድብሉ ናብኣቶም ገጽካ ክትቀርብ የብልካን። ምኽንያቱ እዚ ዓይነት እዚ ናብ ሽርኪ ዝወስድ ስለ ዝኾነ ማለት እዩ። ኢዘን እዚ ጉዳይ እዚ ሓደ ካብቲ ኣስላማይ ክፈልጦን ክጥንቀቐሉን ዘለዎ፣ ናብ ስሕሪ ገጹ ክኸይድ የብሉን። ብኸዋኽብቲ እንዳገበሩ ድማኒ፣ ሕጂ ድማኒ ምስ ቴክኖሎጂ ማዕቢሉ ድማ ኣብ ጋዜጣታት ይኹን፣ ከምኡ ድማኒ ኣብ ናይ መራኸቢ ብዙሓን እንዳገበሩ ከምዚ ኾኾብን ከምዚ ሽምካ እንተ ደኣ ኮይኑ ወይ ድማ ኣብ ከምዚ እንተ ደኣ ተወሊድካ ከምዚ ኣለካ ዝብልዎ፣ ነዚ ኩሉ እዚ ክትነጽጎ እዩ ዘለካ፣ ክትቅበሎ እውን የብልካን። ምኽንያቱ ኩሉ እዚ ናብ ሽርክ ዝወስድ መንገዲ እዩ። እዚኦም ድማ ሓዲስ ኣቢ ሙሳ እንታይ ኢሎም ነቢ ዓለይሂ ሰላቱ ወሰላም፣ "ثلاث لا يدخلون الجنة"፣ እዞም ሰለስተ ኣይኣትዉን እዮም ጀና ዝበልዎም፣ مدمن خمر وقاطع رحم ومصدق بالسحر ማለት እዩ። ስሕር ድማ ምስ ከዋኽብቲ ኣተሓሒዞም ስለ ዝዛረቡ ማለት እዮም። ونسأل الله عز وجل أن يوفقنا لما فيه الخير والصلاح. وصلى الله وسلم على نبينا محمد.